في ليلة من الليالي لست أدري ما تراني ظلمة تغور. التدريب الرابع። ሕጂ التدريب الرابع እንታይ ቃላት ሂቡኒ ኣሎ፣ ሰሪዐ ኣነ ጅምላ ክገብሮ፣ ንሱ ፋሕ ኣቢልወን ኣሎ። ሕጂ كون جملا ኢልና፣ كون جملا። ድሕሪ ሕጂ كون جملا እንታይ ማለት እዩ? መስርት ጅመል። حتى ንበይና መፂኣ ኣላ፣ بالجامعة حرف جر ምስ جامعة ب حرف جر بالجامعة። ኣብዚ ድማ أذاكر فعل مضارع أذاكر፣ ألتحق فعل مضارع፣ ኣብዚ فعل مضارع بالضمة መፂኡ ኣሎ፣ ኣብዚ فعل مضارع بالفتحة መፂኡ ኣሎ። Which is بالفتحة እንተ መፂኡ ቅድሚኡ ገለ ነገር ኣሎ فتحة ዘግበሮ። ኩሉ ሻዕ እቲ ቀሊል ነገር ብፍዕል ምጅማር እዩ። ብፍዕል እንተዘይመፀ ሽዑ ብሽም ንጅምር። تفضلي. أذاكر فعل የፅንዕ። የፅንዕ ሓደ። أذاكر። بالجامعة. No, أذاكر. أذاكر كثيرا، sorry. أيوة، كثيرا. أذاكر كثيرا. كثيرا ብዙሕ የፅንዕ። حتى. ሰለስተ። حتى. ብዙሕ የፅንዕ ምእንቲ ألتحق. أيوة، ألتحق لأنه حتى ቅድሚኣ ስለ ዝመፀት حتى ألتحق. ኩሉ فعل مضارع። እዚ فعل مضارع፣ እዚ فعل مضارع። እዚ ግን فتحة መፂኡ لأنه حتى ቅድሚኦም ስለ ዝመፀ። እወ። ألتحق join ክገብር ወይ ድማ enroll ወይ ክኣቱ ማለት እዩ። ክምዝገብ። ክምዝገብ። بالجامعة ኣብቲ ዩኒቨርሲቲ። ሓምሸይቲ بالجامعة። ب ድማ ቅድሚኣ ስለ ዝመፀት እዚኣ حرف جر بالجامعة። እዚኣ ንባእ حرف جر ንብላ። እዚኣ حتى ግን حرف نصب ንብላ لأنه ንስባ ስለ ዝሃበት። جر ማለት كسرة ማለት እዩ። جر مجرور ንብል። مجرور ማለት كسرة ኣለዎ። حتى حرف جر حتى? No, no. حتى ኣብ ገሊኡ حرف جر ዝኾነሉ ኣለዎ። حتى ብብዙሕ እያ ትቀያየር። حتى ኢሎም ኣብቲ ናይ ግራመር ካብቲኦም ፍሉጣት ዝኾኑ ናይ ግራመር ናይ ቀደም ግዜ ዓባሲ ድዩ ግዜ ኢሉ ኣነ حتى ክሳብ ክትንትና ወይ ክሳብ ከይበርሃትለይሲ ዕድመይ ክጠፍእ ኢሉ። ብስንኪ እቲ حتى ብዙሕ ብዙሕ ስለ ዝተኣቱ። سبحان الله. يعني ኣብ ብዙሕ حتى ከም until ትመፅእ፣ till፣ حتى مطلع الفجر፣ حتى ገለ ኣብቲ ጁምላ በስ ጥራይ። ኣብ ገሊኡ غاية ትበካ፣ destination ትበካ፣ ኣብ ገሊኡ purpose ትበካ፣ ንምንታይ፣ ኣብ ገሊኡ to ትበካ፣ ኣብ ገሊኡ ገለ ትበካ፣ በብዓይነት። ሕጂ ናይ حتى ንበይኑ ደርስ ممكن 2 ሰዓት ዝወስድ ደርስ ክኸውን ይኽእል። لكن حتى ብኸመይ ንወስዳ? ከምቲ ኣብቲ ጁምላ ከመይ ከም ትፅሕፍ። حتى ኣብዚ ሕጂ حرف نصب እያ መፅያ። حتى ألتحق. تفضلي. أوكي. موعد المعهد بدأ حدد الدراسة ትብል ኣላ። بدأ موعد موعد ጀሚሩ እቲ እዋን موعد ወይ ድማ እቲ بدأ. بدأ موعد أو ጽናሕ። أوكي. بدأ موعد الدراسة، بدأ المعهد. المعهد ይብል ኣለና ኣሎ። بدأ ወይ ድማ حدد፣ حدد። أوكي، حدد እያ ትጅምር እሞ። حدد. حدد المعهد موعد بدء الدراسة. No, ንሱ hint ሂቡክ ኣሎ። እንተ ርኢኺ ሕጂ معهد مضاف إليه፣ ከም مضاف إليه ሂቡክ ኣሎ። لأنه ንምንታይ ከም مضاف إليه ሂቡክ ኣሎ? لأ حرف جر የለን ኣብዚ። ኣሎ ዶ حرف جر? የለን። የለን፣ የለን። حرف جر ስለ ዘየለ እዚ كسرة ንምንታይ ሂብዎ ኣሎ? لأنه ከም مضاف ናይ ግድን كسرة ክወሃቦ ወይ حرف جر ቅድሚኡ ክመፅእ ኣለዎ ሓደ كسرة ንክወሃብ ነቲ ሽም ድሕሪኡ ዝመፅእ፣ ወይ ድማ مضاف إليه ክኸውን ኣለዎ። مضاف إليه፣ مضاف إليه እንተ ደኣ ኮይኑ كسرة ክወስድ እዩ። حرف جر ቅድሚኡ እንተመፂኡ كسرة ክወስድ እዩ። This is two እንታይ ሽሙ ክልተ options። ሕጂ ብዚ مضاف إليه حرف جر ስለ ዘየለ ብዚ እሞ كسرة ሂብዎ ስለ ዘሎ ነቲ معهد፣ ናይ ግድን ሙዳፍ ኢለይህ ክኸውን ኣሎ። እሞ ሓደደ፣ ሓደደ እንተ ኢልኪ፣ ኦኬ፣ ትፈደሊ በሊ። ሓደደ። ሓደደ። ሓደደ ሕጂ ፍዕል እዩ፣ ምሽ? እወ። በጋ ፋዕል ኣምፅሎ። እንታይ ክኸውን እዩ እቲ ፋዕል? ሓደደ بدء። حدد بدء. حدد المعهد، حدد موعد. ኦኬ፣ المعهد ካብ በልኪ፣ المعهد ከስራ ኣለዎ። ፋዕል ክኸውን ኣለዎ። እወ፣ ሓቅኺ። እሳ ኮንፊውዝ ገይራ፣ لأنه حدد المعهد بدء موعد الدراسة ክብል ደሊ። ፅቡቕ ኣለኺ፣ ما شاء الله عليك። ላኪን ክትቅየሮ ኣለኪ፣ ክቅየር ኣለዎ። ክቅየር ኣለዎ። حدد المعهد ክትብል ኣለኪ፣ ምሽ? እወ። حدد المعهد بدء. حدد المعهد بدء موعد الدراسة. الدراسة. الدراسة። ንምንታይ? ፅቡቕ ኣለኺ፣ ግን ብካልእ ዶ ትኸውን ከምቲ ንሱ ዝሃበና መሰለን፣ ወላ ተጋጊ ኣሎ? ሕጂ ንሕና we have to be linguistic ክንኸውን ኣለና ባዕልና። ሕጂ ንሱ እንተ ደኣ እቲ ደማን ከስራን ካብቲ ፕሪንተር፣ ካብቲ ራይቲንግ ተጋጊ ብከስራ ብጌጋ ኣምፂዎ እንተሎ፣ ከምቲ ንስኺ ትብልዮ ክኸውን እዩ። حدد المعهد بدء موعد الدراسة። ወይ ድማ ብካልእ እንተ ደኣ ኮይኑ ድማ ንፈትኖ። እዚኣ ፅብቕቲ ዝገበርክያ سليمة، صحيحة። حدد፣ በስ እቲ እንታይ ዝኸውን ዘሎ? حدد ትብል ኣለኺ፣ حدد። ሕጂ المعهد ካብ ከስራ ደማ ንህቦ ኣለና፣ لأنه እቲ ግዜ ዝወሰነ معهد እዩ። حدد المعهد ብል ኣለኹ። ንሱ ግን ብከስራ ሂቡኒ ስለ ዘሎ፣ እስኪ ከምቲ ንሱ ዝሃበኒ ዶ ትኸውን ክንፍትን። ሕራይ። حدد المعهد، እንታይ ክብል المعهد? ኣብዚኣ ፅቡቕ ኣለኺ። حدد المعهد بدء موعد الدراسة. بدء ኢልካ፣ بدء ደድሕሪኣ። حدد المعهد بدء موعد الدراسة. بدء. ንስኺ ፅቡቕ ኣለኺ። ከምኣ حدد المعهد. ولأنه it doesn't make sense. ብካልእ ተኸድካ። لأنه እንታይ ዝበሃል ተዝህሉ፣ ሓንቲ حرف جر ተዝህሉ መሓገዘት፣ موعد المعهد. موعد المعهد እንተ ኢልኪ مضاف مضاف إليه، موعد المعهد። እዚኣ مضاف مضاف إليه، موعد المعهد. موعد المعهد حدد بدء الدراسة. ኦኬ። ዘይኸውን ግን موعد المعهد ኣይኸውንን። እንታይ ምኾነት ነይራ? حدد، بدء المعهد ክትብል ኣይከውንን እዩ ዋላ እሱ። حدد المعهد، حدد المعهد، حدد is فعل ماضي، المعهد فاعل. بدء موعد الدراسة. እሳ ከምኣ ኣብኣ ክነቅፀ። حدد، ኦኬ። ኣነ ከማን ከምኣ ሰሪሐያ። حدد المعهد። ተጋግዮም እዮም ዘለዉ እታ እወ፣ እቲኣ ሕጂ ርኢኻ፣ እዚ ሕጂ እንታይ እዩ ዘፍልጠና? እቲ ደማ ከስራ ብጌጋ እንተሎ ንሕና ጌጋ ኣሎ ክንብል ንኽእል ኢና፣ ወይ ድማ ስለ ዘይተረዳእናዮ ድማ ብካልእ ክንፍትን ኢና እምበር there is nothing wrong። ትገብርዎ ዘለኹም ما شاء الله ፅቡቕ ስራሕ። لأنه ፍዕል ካብ ኮነ ፋዕል ክህልዎ ኣለዎ፣ ወይ ዋላ እቲ ፋዕል እንተ ደኣ ዘየለ ቦታ ናይ ፋዕል ክርዳእኒ ኣለዎ። ሕጂ حدد المعهد بدء، حدد المعهد بدء። ሕጂ እንሀለ حدد فعل الماضي، المعهد فاعل، بدء مفعول، بدء ዳሕራይ موعد الدراسة። ወይ ድማ ብካልእ እንታይ ንብል ኢና? ንሳ እያ ትመፅእ። موعد المعهد ያ ንሳ እያ። ፍዕል ቦታ ንሳ እያ። በስ እዚ ከስራ ብከስራ ክበና ይግባእን እዩ ነይሩ። تفضل። ሕጂ كلمة كلمة ኣንብብያ ዳሕራይ። ኦኬ። يوم መዓልቲ፣ وينتهي ይውዳእ፣ يبدأ ይጅምር፣ السبت ቀዳም፣ الامتحان ፈተና፣ الخميس ሓሙስ፣ يوم መዓልቲ። ኦኬ። ሕጂ ብፍዕል ጀምሪ። ኩሉ ሻዕ ብፍዕል እንተ ዘይከኣልኪ ዳሕራይ ብሽም ትጅምሪ። ኦኬ። يبدأ። ኣይዋ፣ يبدأ ሓደ። الامتحان። ክልተ። ሕጂ ፍዕል ወፋዕል ሂብክን። يبدأ الامتحان። ፍዕል ወፋዕል። መፍዑል ሃብኒ ሕጂ። يبدأ الامتحان يوم الخميس። ኣይዋ፣ እዚኣ ዘርፍ መፍዑል እያ። መፍዑል ዘርፍ ዘመን። يوم። ሕጂ ሙዳፍ ኢለይ ሃበኒ። يوم الخميس። ኣይዋ፣ يوم ሙዳፍ እያ። يوم الخميس እዚኣ ሙዳፍ ኢለይ። لأنه ሙዳፍ ኢለይ እንታይ? መዓልቲ ናይ ሓሙስ፣ መዓልቲ ሓሙስ። يوم الخميس። ከስራ ኣላታ لأنه ሙዳፍ ከስራ ኣላታ ሙዳፍ ኢለይ። ኣይዋ። ኦኬ። يبدأ الامتحان يوم الخميس وينتهي ወይውድእ። ኣይዋ፣ እዚ ካልኣይ ፍዕል እዩ ምስ ሓርፊ ዓጥፍ። ሓምሻይ። ሓምሻይ በኣ። وينتهي። وينتهي يوم السبت። وينتهي يوم السبت። It's supposed to be ከስራ እያ። يوم السبت ከስራ። ተጋጊል። እወ፣ ተጋጊል ኣሎ ንሱ። ረቴን እንታይ ዝበሃል? وينتهي። يبدأ ካብ በልኪ وينتهي يوم السبت። ኣይዋ፣ ኣይዋ። ኣብዚኣ ሕጂ يوم ኢሉ ንሱ ተጋጊ ኣሎ። يوم፣ ክልቲኡ يوم ክትኸውን ነይርዋ። ንሕና ንእርም ኣለና ካብቲ ግራመር፣ ካብቲ ዝተማሃርናዮ ግራመር። يوم ሽዱሽተ። يوم السبت لأنه እዚኣ ከማን ሙዳፍ ወሙዳፍ ኢለይሃ ማለት እዩ። ከምታ ኣብዚ ሕጂ ኣበይ ኣሎ ፍዕል ሃበኒ። ፍዕል ሙዳርዕ ኣበይ ኣሎ? يبدأ። يبدأ ፍዕል ሙዳርዕ። ፋዕል ኣበይ ኣሎ? يبدأ الامتحان። الامتحان ፋዕል እንሀለ ብደማ الامتحان። እዚ መፍዑል ኣበይ ኣሎ? يبدأ الامتحان ፍዕል ፋዕል መፍዑል ኣበይ ኣሎ? يبدأ الامتحان يوم الخميس። ኣይዋ፣ يوم ጥራይ መፍዑል በልኒ። يوم። ዳሕራይ يوم፣ يوم መፍዑል እያ፣ ዘርፍ ዘማን እያ። ግን እንታይ ክብል እየ? يوم ሙዳፍ፣ ሙዳፍ ማለት ተፀጊዓ ኣላ ናይ ገለ ማለት እዩ። ሙዳፍ እዚኣ ኸ يوم الخميس ሙዳፍ ሙዳፍ ኢለይ። ኢለይ። ኣይዋ፣ يوم الخميس። ዳሕራይ ካልእ ዋ ብዋ ድማ ካልእ ፍዕል ኣሲርክ ምስ يبدأ እንታይ እቲ ካልእ ፍዕል? وينتهي ፍዕል وينتهي ፍዕል ሙዳርዕ ኣበይ ኣሎ ሕጂ? وينتهي يوم ኢልኪ። እዚ መፍዑል፣ ካልኣይ መፍዑል እዩ يوم፣ ምሽ ሓቀይ ዶ? እወ። ኣበይ ኣሎ እቲ ፍዕል ሕጂ? እቲ ፋዕል ሕጂ ኣይተደግመን፣ لأنه ፍሉጥ እዩ። እዚ እምትሓን ስለ ዝኾነ ሙስተትር። ኣይዋ፣ ሪፒተንስ ምሽ ኣለካ። እቲ ፋዕል ብዙሕ ክደጋገም ከሎ ነቲ ጁምላ ረኪክ ኣገብሮ። ረኪክ ማለት ድኹም ዓይነት ኣፀሓሕፋ ገብሮ። ሕጂ ፍሉጥ ንሱ ካብ ኮነ ኣይድገምን እዩ። ويبدأ يوم وينتهي يوم السبت። ኣይዋ፣ وينتهي يوم السبت። እዚኣ ሻድሸይቲ እያ፣ ምሽ ሓቀይ ዶ? ኖ፣ ሻውዓይ። ሰብን፣ ሰብዓ። ሰብዓ፣ እዚኣ ሰብዓ፣ لأنه ሽዱሽተ ብዘላ። ሽዱሽተ፣ ኣይዋ፣ ማሻኣላህ። ሰሊም፣ ሰሊም፣ ማሻኣላህ። በቦትኡ ትሒዝክዮ ነቲ ፍዕል፣ ፋዕል፣ መፍዑል፣ ገለ፣ ሙዳፍ ኢለይህ፣ ጁምላ ሰሊማ። تفضلي رقم 4። بارك الله فيك يا مرشد። ኦኬ፣ ኣርባዕተ፣ ذاكر። ذاكر ቀዳማይ። الطالب። ذاكر الطالب ፋዕል ካልኣይ። وحصل። وحصل ሓርፊ ዓጥፍ፣ እቲ ሓርፍ ናይ ኣብ ذاكر ዓጥፍ ስለ ዝኾነ ከምኣ ድማ وحصل። وحصل على። ሳልሳይ። وحصل على ሓርፊ ጀር ራብዓይ። درجات። درجات መጅሩር على ቅድሚኡ ኣሎ درجات። عالية። عالية درجات ስለ ዝኾነት ስፋ ናይ درجات عالية። ስት عالية ከምኣ درجات عالية። لأنه እዚኣ ቲ ካብ ኮነ እዚኣ ስፋ ኩሉ ሻዕ ከምቲ ቅድሚኡ ዘሎ እያ። ኣጀክቲቭ ነቲ ቅድሚኡ ዘሎ እዩ ዝስዕብ። እወ፣ ሓቅኻ። درجات عالية። تفضل። ኦኬ። ካልእ እታ ቁፅሪ ሓሙሽተ ድማ نمتحن። نمتحن ሕጂ እዚ ኣነውን ፍዕል እዩ። نمتحن ኣክቲቭ ፓሲቭ ምሽ ንብል። نمتحن ንምርመር ወይ መርመራ ንወስድ። ثلاثي። ቀዳማይ نمتحن። ثلاثي። نمتحن። نمتحن ثلاثي ኮነትን። ኦኬ፣ تفضل። ثلاثي نمتحن። ثلاثي። نمتحن ثلاثي ساعات። ساعات، ثلاث ساعات። في في مادة تفسير. نمتحن ثلاث ساعات في مادة ሓሙሽተ في مادة التفسير. تفضل. ጽቡቕ፣ ما شاء الله. ኦኬ። ሻውዒቲ፣ ሻድሸይቲ ድማ أسأل። أسأل፣ هذا ብፍዕል ጀሚርካ፣ أسأل። الله مفعول به. الله። أيوة، الله ሕጂ الله لفظ الجلالة፣ لفظ الجلالة ንብሎ። ኣላህ ማለት ቃል ናይ ረቢ፣ لفظ الجلالة። جلالة ማለት جليل ኣላህ እዩ ኢልና እቲ ማግኒፊሰንት፣ ዓዚም፣ ክቡር፣ لفظ ናይ ክቡር ኣላህ፣ لفظ الجلالة፣ ኣላህ ቦታ ናይ مفعول ሒዙ ኣሎ። أسأل ኣነ እየ፣ أسأل ኣነ፣ فاعل ኣነ እየ፣ أسأل ኣነ ኣላህ። أسأل فاعل። التوفيق። أسأل الله التوفيق። ሰለስተ። ሰለስተ። والنجاح ኣርባዕተ። والنجاح ኣርባዕተ። ዋ ቅድሚኣ ኣላ። ኦኬ፣ ሓምሸይቲ ድማ لي ንዓይ። لي ንዓይ፣ أيوة، ما شاء الله። أسأل النجاح والتوفيق لي። ولزملائي። ዋ ስለ ዘላ ድማ لي ولزملائي። ንብጾተይ፣ እንታይ ብሓጺሩ ክንትርጉማ እንድሕር ኮይንና፣ ይሓትት ንረቢ ዓወትን ተውፊቅ ወይ ድማ እወ፣ ተውፊቅ ምንሹ ማለት እዩ። እቲ ትምነዮ ክሳለጥ። እወ፣ ስልጦት፣ እወ፣ ስልጦት፣ ስልጦት ክንብላ ንኽእል ኢና። ስልጦት والنجاح ድማ ዓወት። ኣሳልጦ፣ ኣሳልጦ። እወ፣ ኣሳልጦ ሓቂ ክጽበቶ። ከማ ንቐይራ፣ ኣሳልጦ። ኣብዚኣ እኮ ትግርኛን ዓረብን ኢና ንመሃር ዘለና። ግን እዚኣ ሰለስተ እዚኣ እንተ ደኣ ኣብያ፣ ሰለስተ። التوفيق والنجاح ድማ ዓወት፣ لي ንዓይ ማለት እዩ። لي ንዓይ፣ ولزملائي ንብጾተይ ድማ። ሕጂ ኣቡ ዓብደላ أسأل الله التوفيق والنجاح ንዓና ክብል ተዝደሊ ኸ እንታይ ምበልካ? ካብ لي ጥራይ ነፍስኻ ካብ ትገብር ንዓና ኩላና ምሳኻ ዘለና ኣብ ክላስ። ኣክንዲ أسأل نسأل። ኖ፣ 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 ኖ። أسأل الله لنا። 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 ክንዲ لي لنا ትኸውን። እዚኣ ድማ نسأل፣ ንስኻ ኢኻ ግን ትሓትት ዘለኻ፣ ሕጂ ብኣ ትተርፍ። ንስኻ ትሓትት ስለ ዘለኻ። أيوة، أسأل الله التوفيق والنجاح لنا. أيوة، لنا. እዋ። خلاص፣ ሕጂ لنا ካብ በልካ፣ خلاص، للزملاء የለን ማለት ንኩላህና ኣእቲኻዮም ኣለኻ። محرم أيوة. الأول أيوة. سنة من شهر እቲኣ ዝኸበደት መጺኣትክላ እሞ ሓቢባ ግን ኣብሽሪ። أول هجرية. أيوة. هجرية. ኦኬ፣ ሕጂ ብዚ ክስታይ የለን ሓቀይ። ሙሓረም ወርሒ፣ ወርሒ ከምዚ ሕጂ ሙሓረም ናይ ወርሒ ናይ ዓመል ካብቲ ኣዋርሕ ሽሚ ሙሓረም። ሙሓረም ወርሒ፣ الأول ቀዳማይ፣ السنة ዓመት እዩ፣ من ካብ ማለት እዩ፣ الشهر ወርሒ፣ እዚኣ ዓመት፣ እዚኣ شهر ወርሒ፣ هو ንሱ፣ الهجرية ናይ ሂጅራ ካለንደር ማለት እዩ። ሕጂ እንታይ ንብል? እሞ ክስተና ንጅምር ሕጂ። ሕጂ ፍዕል ስለ ዘየለ፣ ፍዕል ስለ ዘየለ ብሽም ክትጅምር ኢኺ። ብሽም ምስ ጀመርክ እቲ ሽም ፍዕል ፋዕል ኣይበሃልን እዩ። እንታይ ክበሃል እዩ? ሙብተዳ ክበሃል እዩ እቲ ሽም ዝጅመር። ብሽም እንተጀሚርኪ ነቲ ሽም ቀዳማይ ዝመፅእ ሽም ድማ ክወሃቦ እዩ። ሽሙ ድማ ኣብቲ ናይ ግራመር ሽም እንታይ ንብሎ? ሙብተዳ ንብሎ። ሕጂ ብሽም እንተ ክንጅምር ኮይንና እንታይ ክብል እየ? ሙሓረሙ ክብል እየ። ሙሓረሙ ክብል እየ። ሙሓረሙ። ሕጂ እዚ ሙሓረሙ ብሽም ስለ ዝጀመርኩ እንታይ ይበሃል? ፋዕል ኣይበሃል፣ ፍዕል ኣይበሃል። እንታይ ይበሃል? ሙብተዳ። ብሽም እንተጀሚርኪ ነቲ ሽም ሙብተዳ ይበሃል። ሙሓረሙ ሙብተዳ። ሙሓረሙ እንታይ እዩ ሕጂ? ሙሓረሙ ገለ ይበልኒ። ሙሓረሙ ሁዋ ንሱ በልኒ። ሙሓረሙ እናሃለ ሙሓረሙ ሓደ፣ ሁዋ ክልተ። ሕጂ ብዚ ክፅሕፍ እየ። ሙሓረሙ ሁዋ፣ ሙሓረሙ ሁዋ፣ ሙሓረሙ ንሱ። እንታይ ንሱ? ሁዋ ቀዳማይ ወርሒ ድዩ? ካልኣይ ወርሒ ድዩ? الأول. ኣይዋ፣ ሕጂ እዚኣ ሰለስተ ክትኸውን እያ። ሰለስተ። ሙሓረሙ ሁወ ልኣወሉ ትብል ኣለኻ። ሕጂ ኦኬ፣ እቲ ጅምላ ረኣይ። ሙሓረሙ ሁወ ልኣወሉ። ቀዳማይ ካብ ምንታይ ቀዳማይ? شهر الهجرية. ሁወ ሙሓረሙ ሁወ። ኦኬ፣ ቅድሚ ኣልኣወሉ ሕጂ ገለ ነገር ኣሎ ንሕና ሚስ ጌርናዮ። ኣልኣወሉ ቅድሚ ምባልና እንታይ ክንብል ኣለና? ሙሓረሙ ሁወ ኣሻህሩ ክንብል ኣለና። ሙሓረሙ ወርሒ እዩ። እንታይ ወርሒ እዩ? ኣሻህሩ ኣወሉ። ኣወሉ። እዚኣ ከይዳ ክትኸይድ ኣለዋ። ሁወ ኣሻህሩ ንሱ ወርሒ፣ ኣሻህሩ ኣልኣወሉ። ኣሻህሩ ሳኒ ክትብል ይኽእል እየ፣ ግን ኣልኣወል ስለ ዝኾነ ኣብቲ ቀዳማይ ወርሒ ስለ ዝመፅእ ኣብቲ ካለንደር ሙሓረሙ ሁወ ኣሻህሩ ኣልኣወል። እዚኣ የላን፣ ጌጋ እያ። እዚኣ ኣርባዕተ ክትኸውን ኣለዋ። ሙሓረሙ ሁወ ኣሻህሩ ኣልኣወሉ። ሕጂ ዝተባህሊ ሙሓረሙ ደማ ኣለዎ ሙብተዳ። ሁዋ ከም ዝበልናዮ ደሚር ስለ ዝኾነ፣ ተካእቲ ስም ስለ ዝኾነ ኩሉ ሻዕ ብሓደ ቅርፂ እዩ ዝመፅእ። ሁው ኣይብልን እየ። ሁዋ ኣብ ዝኾነ ቦታ፣ ቦታ ናይ ፋዕል ይምፃእ፣ ቦታ ናይ ፍዕል ይምፃእ፣ ቦታ ናይ መፍዑል ይምፃእ፣ ኩሉ ሻዕ ብሁዋ እየ ዝፅውዖ። ሁዋ ግን እንታይ ጥራይ ክብል ኣለኒ? ሁዋ ደሚር እዩ፣ መብኒ ዓለ ልፈትሕ፣ ኣብ ፈትሓ፣ ኣብ መጨረሽቱ ፈትሓ ኣሎ፣ ግን ቦታ ናይ ገለ ሒዙ ኣሎ ክብል እየ። ሙሓረሙ ሁዋ ኣሻህሩ ኣልኣወሉ። السنة. ሕጂ ሓርፍ ኣለኪ እዚኣ። ሙሓረሙ ሁወ ኣሻህሩ ኣልኣወሉ ምን من ካብ ሚና እዚኣ ከስራ ስለ ዘለኪ፣ ኣይዋ፣ እዚኣ ሽዱሽተ። ሚን ሰነቲ من السنة الهجرية. ኣይዋ፣ ሕጂ ኣሰነቲ ኣልሂጅርያ። ሕጂ ረኣይ፣ ኣሰነቲ፣ ኣሰነቲ ማለት ዓመት፣ ኣሰነቲ፣ ኣሰነቲ ኣልሂጅርያ፣ ዓመት ናይ ሂጅራ፣ ኣልሂጅርያ። ሕጂ እንተ ደኣ ኣልሂጅርያ ሕጂ ሲፋ መፂኡ ኣሎ፣ ነቲ ዓመት ዝገልፆ ዘሎ ኣልሂጅርያ እዩ። ካልእ ክብል ይኽእል እየ፣ ኣሰነቲ ኣልሚላድያ ክብል ይኽእል እየ። እንተ ደኣ ናይ ፈረንጂ ኣቆፃፅራ እንተ ደኣ ኮይኑ ኣልሚላድያ። እዚ ኣልሚላድያ ካብ ሚላድ ሰይድና መሲሕ ዒሳ ኣልሚላድያ። እዚ ሚላድያ ማለት ብናይ ፈረንጂ ሚላድ ማለት ሚላድ ንፈልጥ ኢና፣ በርዝደይ። ኣሰነት ልሚላድያ ካብቲ ሰይድና ዒሳ ተወለደሉ ግዜ ኣሰነት ልሚላድያ ንብሎ። ኣሰነት ልሂጅርያ ግን ካብቲ ረሱል ሂጅራ ዝገበረሉ። ሕጂ ክልተ ዓይነት ካለንደር ኣለና። ሰነት ልሂጅርያ ናህና እዩ፣ ሰነት ልሚላድያ ሚላዲ። ሕጂ ኣሰነቲ ምን ስለ ዝመፀ ሰነቲ ይብል ኣለኹ። ምን ቅድሚኣ ስለ ዝመፀ ሰነቲ ይብል ኣለኹ። እምበር ምን ተዘይትመፅእ ኣሰነቱ ምበልኩ ነይረ። ብኣ ተዝጅምር ቦታ ናይ ሙብተዳ ስለ ዝኾነ ሰነቱ ምበልኩ ነይረ። ግን ምን ቅድሚኣ ስለ ዝመፀት ምን ኣሰነቲ ኣልሂጅርያ። ኣልሂጅርያ ድማ ከምኣ ሰነቲ ስለ ዝኾነት እዚኣ ድማ ሂጅርየቱ ኣይትኸውንን እያ፣ ሂጅርየት ኣይትኸውንን እያ። እንታይ ደኣ ትኸውን? ሂጅርየቲ ክትኸውን ኣለዋ። ንዓ ክትስዕብ ኣለዋ፣ እቲኣ ቅድሚኣ ዘላ። ምን ኣሰነቲ ልሂጅርየቲ። ትፈደል። ሕጂ ካልኣይቲ ከምኣ ስርሕ። ሕጂ ቀዳማይ ኣንብብዮ ቃል ብቃል ቀሊል ክኾነልኪ። الهجرية. ኣይዋ፣ ሕጂ እዚኣ ኣይሃበንን። ቱ ድያ ቲ ድያ ኣይፀሓፈን ንሱ። ኣልሂጅርየ ከም ድላይ ክበል እያ። ዳሕራይ ኣብቲ ቦታ ክትኣቱ እንከሎ እያ ደማን ፈትሓን ከስራን ነበር። الهجرية. ኣይዋ። اثنا. ኢስና፣ ኢስና ማለት ክልተ ማለት እዩ። في حرف جر. ፊ። عشر. ዓሸረ፣ 10። السنة. ኣሰነቲ። شهر. شكرا ድማ شهر. شهر ድማ ወርሒ። ሕጂ እቲ ሂንት ሂብኒ ዘሎ እንታይ في ስለ ዘላ حرف جر ስለ ዘላ እቲ ሽም كسرة ክህልዎ ኣለዎ። ሕጂ كسرة ዘለዎ شهرا كسرة የብሉን። 10 ኣብ መጨረሽትኡ كسرة የብሉን። 2 ኣብ መጨረሽትኡ كسرة የብሉን። هجرية እንድዒ ኣይፈልጥን እየ ኣለዎ ዶ የለን። ኣብዚ ግን ብርህቲ واضح ዝኾነት كسرة ኣሎ። ሕጂ እንታይ ክሰርዐን እየ? እዚኣ ቅድሚ እዚኣ فاء ቅድሚ እዚኣ ክትመፅእ ኣለዋ። ሕጂ 10። أيوه ሕጂ 10 ዶ ንብል ንቕድም? أيوه ቀዳማይ ነገር ሕጂ እንታይ ክንብል ደሊና? 10 እንታይ? ኦኬ 10 10 10 ማለት እዩ። تفضلي. 10 ሕጂ 10ይ ወርሒ ንብል። 10ይ ወርሒ 10። ሕጂ እንታይ ክንብል ደሊና? الهجرية هجرية ማለት ከምቲ ዝበልና ናይ هجرية ማለት እዩ። 2 ማለት ክልተ ማለት እዩ። 12 እንተኢልና እዚኣን እዚኣን ብሓደ እንተ ደኣ ኣምፂናየን ከምዚ እንተ ደኣ ወሲድናዮ ከምዚ እንተምፂናዮ 12 እንተኢልና 12 ማለት እዩ። እዚኣ ድማ ምስዚኣ እንተምፂናያ في السنة እንተኢልና ኣብ ዓመት ማለት እዩ። ኣብዚ እዚ ወርሒ እዩ፣ እዚ هجرية ማለት እዩ። ሕጂ ከመይ ጌርና ንሰርሖ እስኪ? 12 እንተኢልና 10። 12። هاي تفضلي. 12 12 في سنة. 12 12 እንታይ? شهر الهجرية. أيوه 12 شهرا. شهرا. أيوه 12 ሕጂ ትብልኒ ኣለኺ 12 ወርሒ እንታይ እዩ 12 ወርሒ? 12 ወርሒ ስኒ ናይ هجرية ወርሒ እዩ። ኣይ ናይ ኣብ ኣብ هجرية ዓመት። أيوه ሕጂ እንታይ ክትብሊ? 12 شهرا في في سنة في السنة الهجرية. هجرية لأنه تي ስለ ዝኾነት ኣብዚ في السنة الهجرية. 12 شهرا 12 ወርሒ في السنة الهجرية. ሕጂ እዚኣ جملة 12 شهرا 12 ወርሒ ኣብ في السنة الهجرية እዚኣ جملة እያ። ብካልእ ኣሰራርሓ ድማ ክትሰርሕያ ትኽእሊ። እንታይ ክትብሊ ትኽእሊ? في ኢልና ክንጅምር ንኽእል ኢና። في السنة ከምዛ ዘላታ في السنة الهجرية. أيوه في السنة ከምኣ ቲ ካብ በልኪ እዚኣ ድማ ቲ ክትኸውን ኣለዋ። في السنة الهجرية. سنة 12. أيوه 12. 12. شهر. 12. شهر. شهر الهجرية. شهرا ሕጂ ረኣይ 12 شهرا في السنة الهجرية، في السنة الهجرية 12 شهرا. ብኩሉ جملة صحيحة እዩ። ንምንታይ صحيحة እንተኢልኪ? لأنه ብዚ بحرف جر في السنة الهجرية 12 شهرا، 12 شهرا في السنة الهجرية እቲ معنى ይረኽቦ ኣለኹ ኣነ። The same معنى ትብልኒ ኣለኺ። እቲ እያ فاعل فعل ገለ ስለ ዘየለ እቲ معنى في السنة الهجرية ኢልኪ ጠጠው ተትብሊ ሽዑ እንታይ ኣይተወድአን እቲ معنى في السنة الهجرية። ኦኬ ክፅበ እየ ካባኺ እቲ ዘረባ እንታይ ክትቕፅል ካብ በልክኒ 12 شهرا 12 ወርሒ ኣሎ خلاص። እዚታት ነቲ معنى ብዙሕ እንታይ ሽሙ ፀገም ኣይህብን እዩ ካብቲ معنى ብሩህ ካብ ኮነ። በስ እቲ ዘበላሽዎ እንታይ حرف جر እንተሎ እዚ ነዚ ዶ ዝስዕብ እዚ ገለ እዚታት እዩ እቲ ነቲ ነገር ዘራጊቶ ዘእትወሉ። تفضل.